ባንዴራ ናይ ፌደሬሽን ኣውሪዱ ምስ ኢትዮጵያ ዝቀየረ ንቋንቋ ትግርኛን ዓረብን ቀይሩ ኣምሓርኛ ኦፊሻል ዝገበረ ወልደንኬል ኣስፋት ንእዶ ፀኒሕካ ሚተወደድ ኣቦና እናበልካ እዚስ ነቲኦም ኣብ ሳሕል ዝከኣሎም ዝገበሩ እቲ ሃገር ዝተቐሱ ከዓኒ ተዋርዶም ፀኒሕካ ኣንድነታዊ ዲኻ እዚኣ ባንዴራ ሰማያዊቶም ባልብላ ኣነ እውን ከምኡ ስለዝብል ብዕላማ ዲኹም ቶም ብልብላ ዘሎም ኣንድነት ስለዝኾነ ድዩ ወይስ ሃንደበት ምክንያቱ ነቶም ናይ ኣንድነት ትድግፍ እንተለኻ ናይ ኣንድነት ባንዴራ ሒዝካ ምምፃእካ ዘገርም ስለ ዘይኮነ ራብዓይ ብዛዕባ ናይ መሓር ስዋ ምክኤል እዩ ተዛሪብካ ፀኒሕትኻ ብዙሕ ኮ የብልኒ ግን ፍረሰላም ተዛረበ ኣሎ ፍረሰላም መሓር ስዋ ምክኤል ንሰባት ክርሽን ሓሲቡ ዝብል ዘረባ ተዛሪቡ ኣሎ ምናልባት ዝኾነ ነገራት ኣብ ልዕሊኡ ቅትለት ተፈፂሙ ኢልካ ዶ ትሓስብ ናይ መወዳእታ ሕፅር ዝበለት እንተደኣ ህግደፍ ሻዕብያ ትብሎ ዘለካ መጀመርያ እቲኦም ምሁራት ኣብ ሻዕብያ ዝኣተው ሃይለ ስላሰብ ዝወደቀሉ እዩ ብዛዕባ ጀብሃ ግን ተዛሪብካ ብዙሕ ኣይሰማዓካ ነ ጀብሃ ዮም ኣንፃር ኣንድነት ዝብሉ ዝተቃለሱ እምበር ሻዕብያ እቲ ግዜ ዝፈጠሮ ብፍላይ ምስ ሙሉእ ኢትዮጵያ ዝተበገሱ ተምሃሮ ዩኒቨርሲቲ ዝነበሩ እዮም ኣንፃርቲ ናይ ደርጊ ከዓ ቀንዲ ብዙሓት ኤርትራውያን ደቂ ከበሳ ብፍላይ እንተኸይዶም ከዓኒ ንደርጊ ንምቅላስ ዝኣ እምበር ኣንፃር ኣንድነት ኣይኮኑን ነዚ ሓቂ እዚ ስለምንታይ ብሻዕብያ ሻዕብያ ኢልካ ትሸፍኖ ኣለካ ስለቲ እትህቦ መልሲ ይዓግብ ንነብስካ ከ ንመሓሪ ትስፋ ምክኤል ካብቲኦም ዝጠለሙ ዶ ኢልካ ትሓስባ ዋላ እንታይ ታንክ ዩ ብወገነነ ካብቲኦም ጠላማት የብለካ ካብቲኦም ጠላማት ጥራሕ ዘይኮኑ ካብቲኦም ካሕዳማት ኣብ ክልተ ድስ ዝበልዑ ምክንያቱ ባዕልካ ካብ ዝበልካዮ ምስ ክልቲ ብርገድ ሓመድ ብሩህ መፃኢ ኣለኹ ኢልካ ምስቲኦም ምስ መሓር ስፋ ምክኤል ዝነበሩ ምስኦም ኣለኹ ኢልካ ምስቲ በዕል ውፍይ ዘለዉ ምስኦም እውን ኣለኹ ኢልካ ኣብ ክልተ ድስቲ ምብላዕ ዶ ኣይከውንን ኣብ ሳሕል እውን ኣብ ድስቲ በሊዕካ ስለ ዝዓበኻ ታንክ ዩ የመስግነካ ዘውለታ እዚ ኣነ እታ መጀመርታ ሓቶካ እዚ ናይ ፕሮፓጋንዳ ገለ ዝበልካዮ ኣነ ንነብሰይ ከም ፕሮፓጋንዲስት ሓሲበ ኣይፈልጥን እየ ብናፃ ኮይነ ክሓስብ ፍትን ሓሳበይ ንእሽተይ ክኸውን ይኽእል ዓብ ክኸውን ይኽእል ክሓስቦ ከለኹ ግን ዝኣምኖ እዩ ንካልእ ክሕጎሰለይ ወይ ካልእ ክፈትወለይ ወይ ካልእ ከድንቀኒ ወይ ካልእ እውን ከየድንቀኒ ኢለ ሓሲበ ፅሒፈ ይፈልጥን ስለዚ ናይ ፕሮፓጋንዳ መሳርሒ ናይ ዝኾነ ወገን ናይ ዘይኣምነሉ ብፍላይ ከይነ ኣይፈልጥን ብህጂ እውን ዝኸውን ኣይመስለኒ ኣብ መፅሄት ቅድሚ ናብ መፅሄት ናይ ሻዕብያ ምምፃእና ኣብ ናይ ባሕቲ ጋዜጣ ፅሒፍ ነረ ንኣብነት ኣምፃልካ ንኣብነት ጥራሕ ንክትከውን በረከት መንግስቲ ኣብ እዚ እንታይ ዝዓብስ ምንባር ገለ ኢሉ ደሪፉ እቲ ጋዜጣ ብዝኮነ ቦታ ክትረክቦ ትኽእል ተኮይንካ ኣይፈልጥን ግን ኣብ ጋዜጣ መቃልሕ እንታይ ዝዓብስ ምንባር ኢልካ ምድራፍ ኣይኮነን ኣብ ዘሕሸካ ኮይንካ ምንባር ዘይዓብስ ተኮይኑ ኣብቲኣ ምንባር ተሳኢንዋ ዘሎ ግንባር ኬትካ ሙት ኢለ ፀሒፈሎ ኣብቲ ጋዜጣ ናይ መቃልሕ ዳርኡ ክንደይ ዋዕዋዕ ተፈጢሩ ነይሩ ስለዚ ነዚ ፕሮፓጋንዳ ካ ነርካ እንተኢልካኒ እንታይ ሞ ክብለካ ንድሌትካ ክትብለኒ ትኽእል ከምቲ ዝመሰለካ ወይ ከምቲ ርድኢትካ ኣንፃር ናይ ትርድኢትካ ይኮንኩን ከምኡ እንተተረዲኢካ ከምኡ በል ኣብ ጋዜጣ ሓዳስ ኤርትራ ምስ መፃእኩ ዝኾነ ሰብ ክርእዮ ክእል እዩ ምክንያቱ ጋዜጣ ሓዳስ ኤርትራ ሎምስ ዋላ ብኢንተርነት ኣቲካ እውን ክትረክቦ ትኽእል ኢኻ እዚ ማዕርነት ፆታ ብናይ መረዳእታ ዝብል ኣብ ደቂ ኣንስትዮ ኣብ ሳሕል ዝወረደ ኣብ ሳሕል እየ ዝብለካ ዘለኩ ኣብ ኣገልግሎት ዓንተ ወይ ናይ ኣገልግሎት ተዛሪበ ነረ ኣብ ሳሕል ዝወረደ ፀገማት ናይ ደቂ ኣንስትዮ ኣብ ጋዜጣ ሓዳስ ኤርትራ ኣብታ ናይ ሻዕብያ ጋዜጣ ፅሒፈ ሃማድኤ ከሲሰናኒ ነረ ናብ መጨረሽታት ትክሲ በዓል ጳውሎስ ነታባይ በዓል ዓላ ዓብዱ በዚ በቲሎም ደው ኣቢሎሞ ኦኬ ናቶም ሰብ ስለዝነበርካ ጠጠው ኣቢሎሞ ክትብለኒ ትኽእል ኢካ ግን ኣነ ናይ ማንም ሰብ ኣይነበርኩን ኦኬ ብፍላይ ምስ ጳውሎስ ፅቡቅ ምቅርራብ ነይሩና
ንሱ ሰሪሕ ንሱ ንድሕነተይ ሰሪሕ ይኸውን ንኡ ምልከታነ ግን ኣትመስለኒ ዋላ ብታ ሓዳስ ኤርትራ ናይታ ሻዕብያ እውን ፅሒፈየ ዋላ እዚ ደርፍታት ገለ ዲ ዝነቕፎ ዚ ነብሰይ ዝስምዓኒ ነገር የለን ኣብ መፅሄት ሕድሪ ምስ መፃእና ክትርእዮ ትኽእል ኢኻ ዲክታተራት ኣፍሪካን ናይ መፃኢ ዕድላቶምን ኢለ ንኢሳያስ ገዲፍካ ኩሎም እትዮም ዲክታተራት ናይ ኣፍሪካ ተንቲነት ፀሓፍክዎ ብለካ ሰውራ ዝመስርሖ ሰብ ኢለ ብዛዕባ ሻዕብያ ፅሒፈ እዚ መን ኢካ ትብሎ እዚ እቲ ኣሰናዳኢ ዝነበረ ተስፋይ ቀለታ እዚኣ ክትከውን ኣይትኽእልኒያ ኢሉ መሊስዋ ሒዘያ ነይረ ሰብ ካብ ኤርትራ ዝወፅእ ስለዚ ነዚታት ደማሚረ ናይ ሻዕብያ ፕሮፓጋንዳ ነይረ ኢለ እንተዳ ሓሲበያ ንነፍሰይ ወልኣነ ክጋጋሉ ብዙሕ ግዜ ኣብዚ ሶሻል ሜድያ ዘዝርዋ ኣነ ድማ ኣብ ኡጋንዳ ምስ መፃእኩ ኣብ ትሕቲ ሻዕብያስ ከምዚ ከይተረፈ እውን ንፅሒፍ ነርና ኢና ኢለ እዚኣ ዓሽሩም ኤርትራዊ ደንቤንፉ ኢለ ኣብ መናትብሎ ኣብ ሕድሪ ዝፀሓፍክዋ ነራ ብዙሕ ሰብ ንኣ ኣብዚ የዙራ ይርእየ ል ኣነ ኣብቲ ሳሕል ከም ዝተምሃርኩ መጠን እቲ ሻዕብያ ጥዑይ ቃልሲ ገለ ዝመስለኒ ግዜ ነይርኒ እዩ ከምዚ ሕጂ ካልኦት ሰባት ዝብልዎ ዘለዉ እውን ሻዕብያ ፅቡቅ ተቃሊሱ እዩ እዚ ህግደፍ እዩ እዚ ዘሎ ስርዓት ሕጂ እዚ መፅኡ ዘሎ ስርዓት እዩ ፀገም ዝብል ኣተሓሳስባ ዝነበረኒ ግዜ እውን ዘይነበረ ኣይኮነን ብሓፈሻ ግን እቲያ ክረጋግፀልካ ዝደሊ ኣነ ከም ባህሪ እውን ንፕሮፓጋንዳ ዝምችእ ሰብ ኣይኮንኩን ስለዚ ፕሮፓጋንዲስት ነርካ ቀደም ሕጂ እውን ከምኡ ኣለካ ስለዚ እንታይ ትፍልልይ ዝበልካዮ ቀደም ነረ ይፈልጥን ሕጂ እውን የለኹም ከም ፕሮፓጋንዲስት ከም ሓሳቢ እቲያ ትመስለኒ ይብላ የ እቲ ሓሳብካ ትርጉም የብላ እንተልካኒ ኣይሃልዋ ልዕሊ ዓመይ ክሓስብ ኣይክእልን እየ ካበይ ሞከምፅ እየ ንሳያ ሓሳበይ ብዛዕባ ተንኮልእቲ ናይ ኮነትል ናይ ሱዳን ዝበልካዮ ኮነትል ተኢለ ሕጂ ምናልባት ቁርብ ኣጋኒነዮ ክኸውን ይኽእል እየ ንኣብነት ሓደ ግዜ ሳንዱቅ እዚ ዓብዪ ሳንዱቅ ገለ ሒዘ መፅአ ነረ ዝበዝሕ ብቋንቋ ዓረበኛ ዝተፃሓፈ ናይ መፅሄታት ገለ እውን ኣብ ካርቱም ዝረከብክዎ ኣብ ጎደናታት ናይ ካርቱም ኔርካ እንድሕሪ ኮንካ ብሕሱር ጅኔታት ዝሽየጥ መፅሓፍቲ ኣሎ ሓደ ግዜ ከማን ዘይርሳዓ ኣብ ካርቱም ባሕሪ ኣብ ካርቱም ባህሪ እናተዛወርኩ ከለኩስ ሓደ ሰብኣይ መፅሓፍቲ ክሸይጥ ፀኒሐኒስ ተጠው ምስ በልኩ ስእሊ ናይ ዮሃንስ ዘምኬል ኣብ መንጎ እቲ መፅሓፍቲ ርእየ እዚኣ ዮሃንስ ዘምኬል ኣብ ሱዳን ዝተሰእላ ኩዕሾ ሒዙ ተጠው ኢሉ ከሎ ዝተፃወታይ እጅ ርኢ ምስ በልኩዋ ሰንቢደ ኣምናቱስ ስእሊ ናይ ዮሃንስ ኣነ ናይ ኩዕሾ ብዙሕ ኣድናቀ ይኮንኩን ግን ከም ሓደ ኣብኡ ዘይተፀቢክዎ ስእሊ ፈዚዘ ተጠው ኢለ ዳሕራይ ወዲ ሃገርካ ድ እዚ ገለ ኢልኒ ወይ ተፃዋታይ ኩዕሾ ነይሩ እጅ መይቱ ገለ ምስ በልክዎ ነቲኣ ስእሊ ብነፃ ሂብኒ ስለዚ ካብኡ ዝኣኸኽቦ ዝነበርኩ መፅሓፍቲ እዩ ኮነትል ተይለካ ሕጂ ከምዚ ብክሻ ብሎሪ ፅዒነ ገለ ዘምፃእክዎ ገለ ጌርካ ይተሕሰቦ ግን ማለት ቁርብ ናይ ሓደሓደ ግዜ ከትዛረብ ከለካ ኣብ መንጎ ከምዝተጋኑኖ ነገር እዩ እምበር ምናልባት ሰለስተ ኣርባዕተ ተመላሊሰ ሓደ ኩንታል ነይሩ ክኸውን ይኽእል እዩ መፅሓፍቲ መዓት መፅሓፍቲ ነይሩኒ ኣብ ኤርትራ ትሕቶ ግን ናይ መፅሓፍቲ ዘይኮነ እቲ ዝእክቦ ዝነበርኩ ዝኮነ ዓይነት መፅሓፍቲ ካብ ስዑድያ ማጅድ ዝበሃል መፅሄት ነይሩ ናይ ህፃናት መዓት ሒዞምለይ ዝመፁ ነይሮም ካብዚ ጀርመን ከይተረፈ እጂ እንታይ እዮ እዚ ኣነ ነቲ ሕልመይ ንምትግባር ሲ ይስዕር ነይረ ኣብ መጨረሽታ ግን ኤርትራ ሕልምካ ትትግብረሉ ዓዲ ኣይኮነን ንምባል ዘምፃእኩወ ቤት ትምህርቲ ሰውራ ኣብ ሚኒስትሪ ትምህርቲ ኣለዉ ኣብ ቤት ማእሰርቲ ኣለዉ ስልጣን ክሕዙ ዝመጣጠሩ እውን ኣለዉ ቤት ትምህርቲ ሰውራ ንነገሩ በዓል ህዝባዊ መንግስቲ ኣብ በዓል መኒካ ትብሎ እዚ መድሃኒ ኣዝኦም ጨካናት ንዓይ ጨካን እንተዳ ኢልካኒ እዚ ወላ ሓንቲ ነገር ማለት ኣይኮነን ስለዚ ብዛዕባ ቤት ትምህርቲ ሰውራን ብዛዕባ ጭካነን እንድሕር ድኣ ክትዛረብ ኮይንካ ኣለም ሰገድ ተስፋይ ክትረክቦ ትደሊ እንተኮይንካ ዋላ ኢሞይሉ ክሰደልካ ይርከቦ እንድሕር ብቅንዕና ተዛሪቡካ መፅሄት ፊተውራሪ ትብል ነራ መበል
ስራንሓምሽተንቲ ገለ ምስራት ቤት ትምህርቲ ሰውራ ነዳልዋ ዝነበርና ቃለ መጠይቅ ክንገብር ከለና ምስኡ ከምዚ ኦፍ ሪከርድ ተዕልሎ ገለ ምሽ ኣሎ ቤት ትምህርቲ ሰውራ ሲ በቲ ናይ ፅልኢ ካሪክለም ሰብ ሳምቦ ሳምቦ ኢሎም ብጎቦ ከፅድፉ ጀሚሮም ሰብሲ ሓደ ክልተ ሰለስተ ኢሎም ክሸለው ከብልዎ በቲ ፀድፊ ጀሚሮም እጂ ጭካነ እዚ እዚ ከዓ ጨካናት ከይኖም ተወሊዶም ማለት ኣይኮነን ግን እቲ ጨካናት ንክኾኑ ዝተሰርሓሎም ማለት እዩ ድሕሪኡ ገለ ካብቲ መፅሓፍቲ ክቅይርዎ ፈቲኖም ኣለም ፀገድ ተስፋይ ዘዕለሎ እየ ዝብለካ ዘለዎ ንዓና ዘዕለለና ማርኮ ድዩ ማርኮ ዝበሃል ሰብኣይ ነይሩ ከምዚ ፅንፅዋያት እንዳነገሩ ከምዚ ናብ ሰብ ገፆም ንክቅይርዎም ይፅዕሩ ነይሮም እጂ ቤት ትምህርቲ ሰውራ ጨካን እዩ እንተይለካ ሓደ ንስኻ ነቲ ከባቢ ኣስተውዐሎ ኣብ ከመይ ከባቢ ሳዕንሲ እንታይ ዝመስል ከባቢ ካልኣይ እቲ ጦር ሰራዊት ኢድ ፀጋ ቆሪፆም ኣምሓራይ ኣዲ እቲ ዝወሃቦም ዘሎ ፅልኢ ከዓ ነገሩ ዋላ ኣብዚ ኤሮጳ ኮ ካልቲ ፈጢርካ ከምኡ ክትገብር ትኽእል ኢካ ተኣምር ኣይኮነን እትረፍ ኣብ ሳሕል ቤተክርስትያን ሃይማኖት ዘይብሉ ሕብረተሰብ ዘይብሉ ስነ ምግባር ዘይብሉ ከም ሓደ ኩርኩር ኣብ ሓደ ሽንጭሮ ዓፂኻ መዕባይ ከምዚ ዓይነት ሰብ ምፍጣር ከቢድ ነገር ከይመስለካ ፈጢሮሞ ከዮ እጂ ብዛዕባ ናይ ተስፋይ ገለ ኢልካ ነርካ ወል ተስፋይ ነፃ እዩ ነፃ ሓስብ ከምዚ ኣነዛረባ ዘለዎ ኣዛረብ ትኩም ቅተሉ ኢሉ ክብል ይኽእል እዩ ፀገም የብሉ ማለት ናቱ ርኢቶ እዩ እቲ ምቕታል ናልባት ኣገዳሲ ይከውን ይኽእል ሻዕብያ እንተኮይኑ ግን ንሱ እውን ክቐትለካ ስለዝኾነ ተቐተልካዮ ያው እዩ መለሳ ይብሉ ብዛዕባ ውዱእ ሕብረተሰብ ከተፍሪ ወይ መንእሰይ ከተፍሪ ዲካ ትፀአ ዘለካ ዝበልካኒ ከምኡ ይኮነን ጌጋ እዩ ብኣንፃሩ ኣነ ነብሱ ዘልዕል ነፃ ኮይኑ ዝሓስብ ልዕሊ ሃገር ሂወተያ ኢሉ ንኮላይ ዝሓስብ ነፃ ዝኾነ መንእሰይ ዕውድ ዝኾነ መንእሰይ ክሃንፅ እየ ዝደሊ ወይ ከዓ ዝምነ ከምኡ ክገብር ይኽእል የብለካ ኣለኹን ግን እንተገደደ ብትምኒት ደረጃ ከምኡ እየ ዝምነ ኣንድነት ዝበልካዮ ዝበልካኒ ኣንድነት እቶም ኣቦታት ናይ ኣንድነት ከተፅንዖ ኣለካ ስሞም ፅቡቅ ጌርካ ቢተወደድ ኣስፋሃ ወልደ ሚካኤል እዮም ዝበሃሉ ገብረ ሚካኤል ገለመለልካዮም ርካ ክቡር ሰብ እዮም ዋላ ጎጋ ነይሩ እንተዝኸውን እቲ ዕላሞኦም ኣብቲ ዕላሞኦም ካብ መጀመርታ ክሳብ ሕልፈተ ሂወቶም ኣብቲ ዕላሞኦም ምፅንዖም ግን ዋጋ ኣለኒኒኦም እዚ ኣብ ሳሕል ከይዶም ገለ ትብሎ ዝነበርካ ኣብ ሳሕል ከይዶም ንነብሶም ኣይኮኑን በዓል መስፍን ሓጎስ ኮዮም እዮም ሳሕል ዝኸዱ እ መስፍን ሓጎስ እንታይ ሳሕል ዝኸይድ ነይርዎ ጀርመን ንክመፅእ ኣብ መጨረሽትኡ ሳሕል ከይከደኮ ብሱዳን ገይሩ ብሰላም ክመፅእ ይኽእል ነይሩ እዩ ናብ ጀርመን ስደተኛ ንምኳን ሲ ብሳሕል ጌርካ 23 ዓመት ኮለል ምባል የድልየካን እዩ ስለዚ እቲ ናይ ኣቦታት ኣንድነት ምስቲ ናይ ቃልሲ ገለ ኣይተወዳድሮም ኣቦታት ኣንድነት ሓሳብ ነይርዎም ሻዕብያ መጥፍዕ ነይርዎም መጥፍዕ ምንም ማለት ኣይኮን መጥፍዕ ሓሳብ ኣይፈጥርን እዩ ሳምሽ ሪበራር ኣነ ገለ ካ ትብል ብመጥፍዕ ዝመፅእ ሪበራር የለን ሊበራር ተኮንካ ሓሳብ እዩ ሓሳብ ካ ምርምሮ እንታይ እዮም ኣንድነት እንታይ እዮም ዝብሉ ነይሮም እንታይ እዮም ዝሓስቡ ነይሮም ኢትዮጵያ ክትገዝኦም ድኦም ኢትዮጵያ ክገዝእዋ እዮም ዝሓስቡ ነይሮም ተመራመር እንታይ ኣለካ ናብ ዘይኮነ ክስታይ ዘምፅእ እዚ ኮ ናይ ትማሊ ታሪክ እዩ ማለት ናይ ዘበነ እምኒ ኮና ንዘረብ ዘለና ሂጂ ሓምሳታት ዝነበረ ኢና ንዘረብ ዘለና ብዛዕባ መሓሪ ተስፋ ሚካኤል ፍረ ሰላም ዝተዛረቦ ንሳካሎ ኣብ ፈረንሳይ ንፍረ ሰላም ተሓቶ ትኽእል ኢኻ ኣነ ንፍረ ሰላም ብዛዕባ መሓሪ ከምዝበላ ይበልክዎ መሓሪ ሰብ ክርሽን ወይ ሰብ ክርሽን ደልዩ ዝበልኩሉ ኣጋጣሚ የለን ከምኡ ዝፈልጦ ነገር ካ የብለይኒ ስለዚ እዚ ብቐጥታ ንዓይ ዝምልከት ኣይኮነን ብዛዕባ ናይ ጀብሃ ኣይትዛረብኒ ኢኻ ብዛዕባ ናይ ጀብሃ ኣይትዛረብኒ ኢኻ ናይ ሻዕብያ ካ ትዛረብ ዝበልካዮ ጀብሃ ነብሳ መሓራ መይታ እያ ማለት እዚ ብዛዕባ ቁሩብ እቲ ትልኽ ዝብል ዘሎ ብዛዕባ ሻዕብያ ክትዛረብ ትኽእል ብዛዕባ ጀብሃ እንታይ ሞ ትዛረብ ኢካ ብዛዕባ ጀብሃ ድኣ ኣለዉ ከማካ ስደተኛታት ኮይኖም ዝበዝሑ መይቶም እዮም ዝተረፉ ከዓ ናይ ኩላትና እውን መወቲ ኢና ናይ ዓለም ነገር ይሞቱ ኣለዉ ካብቶም ብክብረት ዝሞቱ ግን እቲኦም ትፈኦም ልሒሶም ናብ ሻዕብያ ተመሊሶም ዝሞቱ ከም በዓል ተስፋይ ተኽለ ንሶም የሕዝኑኒ ንኣብነት ንጉሳ ሃይለመንሳዓይ ኣብ ጀርመን ኣሎ
ሓደ ግዜ ያዕልለኒ ነይሩ ዝኣዳል የላ ናብ ኤርትራ ገለ ምስ በልና ገለስ ኣብ ጀርመን ረኺበ እዚ እዚ ኣነስ ኣቦይ ኣይቀበርኩን ኣደይ ኣይቀበርኩን ስማዓኒ ነይሩ ግን ሕጂ ኣዳል የላን ምስ በልካስ ተጋዳላይ ናይ ጀባይ ነይሩ ኣብቲ ከባቢ ኣዳል ኣላቶ ትበሃል ይኮለል ዝብል ነይሩ ሓሲበሉ ዘይፈልጥ ሕጂ ናብ ኤርትራ ከይደስ ኣዳል ኣላ ደ የላን ከረጋግፅ ደልየ ይብለኒ ነይሩ ግን ኣበይ ከረጋግፅ ሻዕብያ ዓይዝዋ ኣዳል የለ ሸይጣን የለ ኤርትራ ምእታው የለ ሸይጣን የለ ኣብዚ ኣሎ ግን ክብሪ ኣለኒ ንኡ ብውሕዱ ትፉኡ ኢለሓሰን ከምታ ዝዓጠቃ ስረ ስሪ ዓጢቁ ኣብ ፍራንክፈርት ኣሎ ከም ኩልና ሓደ መዓልቲ ዓሪፉ ብሰላም ኣብኣ ክዓርፊ ሻዕብያ ክሳብ ዘሎ ርእሲኡ እውን ዝቕበሎ ይመስለኒ ንሱ እውን ርእሲኡ ክከይድ ንዓዲ ዝደሊ ይመስለኒ ብዝኾነ ንመዓሪ ተስፋ ሚካኤል እዚ ኣብቲ መጨረሽታ ዘምፃእካዮ ከምዚ ከዳኢካ ኣብ ክልቲኡ ኣለካ ኣብ ክልቲኡ ምህላወ ያነ እቲ ፍልል ይረኣየኒ ስለ ዘይነበረ ክልቲኦም ሓደ ዓይነት ማኒፌስቶ እዮም ዝገብሩ ነይሮም ጥራሕቲ ስም እዩ በዓል መሓሪ ገስጋሲ በዓል ወቻምበል ማለት እዩ ገስጋሲ ኢሎሞ ኣፍኮርስ ናቶም ዘማዕበልዎ ሓሳብ እውን ክነብር ይኽእል እዩ ንዓይ ግን ከም ሰባት እውን ኣሕዋተይን ኣዕርኽተይን እዮም ስለዚ ኣብዘ የሎ ኩሉ ነገር ሽግር ተፈጢሩ እዩ እሞ ኢለ ነገራት ካብዝን ካብቲ ናብ ምባል ኣብ ክልቲኡ ኣለኹ ማለት ካብዚ ሓደ ዘረባ ናብቲ ካልእ የዝባፀፅሕ ነይረ ማለት ኣይኮነን ግን ምስ ክልቲኣቶም ፀገም ኣይነበረኒን ምስ ክልቲኣቶም ነረ እቲ ማሓሪ ከዲዕካዮ ጠሊምካዮ ገለመለ ትብሎ ትምልካ ንመወስኽቲ ዘረባ ዘምፃእካዮ ስለዝኾነ ብዙሕ ኣገዳሲ ይኮነን ይቀኒለ